By the way፣ ሕጂ ሲሪየስ ጋይስ፣ ሲሪየስ። ኣብዚ ናይ ሚስተር ባልታዛር ጎንጋ፣ ከምኡ ይብሉ ሽሙ፣ by the way፣ ዝረኣኽዎ ሓደ ፓወር፣ The Power of Now እዩ ነይሩ። The Power of Now ከም ንሪኣ መፅሓፍ ኣላ። ካልእ Think and Grow Rich ኣብ ትብል መፅሓፍ ኣላ። ኣብ ናይ The Secret ፊልም እውን ሓንቲ ካብተን ዓበይቲ ኮንሰፕታት እያ። The Power of Now። ክትገብሮ ዘለካ ነገር ሕጂ፣ ክትነብሮ ዘለካ ነገር ሕጂ፣ ዝሓዝካዮ ነገር ሕጂ። ንሕጂ ሲ ፅቡቅ ጌርካ፣ ፅቡቅ ጌርካ ከሲብካላ ምሕላፍ። ኣብዚ ኮንሰፕት እዚ ንሚስተር ክሪኦ ከለኹ፣ ብፍላይ ኣብ ሓንቲ ዝፃወታ ሴክስ ኣብ ሩባ እያ። ምስቲ ከባቢ ሲ ሃይወይ ይበሉ። ጀስት ከምዚ ግራብ ገለ ነይሩ። ሕጂ ኣብቲ ከባቢ ሃይወይ ንነዊሕ ከማን ዝዛበጥ፣ ነዊሕ፣ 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 ነዊሕ። ሕጂ ከመይ ገይሩ ኖንዶ ሰብ ሲ እንስሳ ከማን፣ you know፣ ኣብ ዕዳጋ ገለ ትሪኦም ኢኻ እንስሳታት፣ of course፣ ኣድግን ከልብን ገዲፍካ ማለት እዩ። እሱ እቲ ኔቸሮም ስለ ዝግድዶም፣ you know፣ ካልእ ግን ሓፂር ሓፂር ይመስለኒ፣ ክንድኡ ዝፀንሑ ይመስለኒ፣ ብፍላይ ኣብ ትሪኦም። ናይዚ ግን ብጣዕሚ ነዊሕ። ሕጂ ኩሉ ነገር ረሲዑ ኣብኡ ጥራይ ኣተኪሩ ምህላው እዩ ዘርእየካ። ሕጂ ኣብቲ the power of now፣ ነቲ ሕጂ ሕጂ ዘለካ ክትገብሮ ትኽእል ነገር ምግባር፣ ኣብ ካልእ ማሕበራዊ ህይወትና ክኸውን ይኽእል እዩ። ኣብ ፆታዊ ርክብና ግን ብጣዕሚ ኣገዳሲ ኮንሰፕት እዩ። ሕጂ ሸዓ ትረኽባ ነገር ፖዚቲቪቲ ምሕላው። ክንደይ ካባና ኢና ኣብ እዋን ርክብና፣ ናይ ስራሕና ናይ ገለ እሞ ይፅናሓልና ድሓን ንሱ፣ ኣብ እዋን ርክብ ግን ነታ ሽዓ ዘላ እውነት ኣስተማቒርናያ ንሓልፍ ሲ ክንደይ ኢና? ኮመንትኩም ክፅበ እየ ምሽ? ቅድሚኣ ግን፣ ኦኬ፣ ካልእ ኸ እባ ነይራ፣ ካልእ ኸ እባ ነይራ፣ ካሜራ ይርኢ። እታ ሓንቲ ኣብ መንጎ ክገብራ ዝኽእል፣ ሜክ ሹር ኣብቲ ካሜራ ይጥምት። ኣብቲ ካሜራ ጠሚቱ ሲ እቲ ዝሓስቦ ዝገብሮ ደሎ ገለ ዝዓይነቱ። ሕጂ the power of now ኣብኡ ትርኢ እምበር ቀሊል ኣይኮነን እኮ ክንድኡ 400 ቪድዮታት ክህልወካ። ስለዚ ኣብኡ ናይቲ ስንእንኡ ናይቲ ገለ ኣይተጋንንልና እንዳበልኩም እንዲኹም እምበር፣ ነተን ኣንስቲ እቲ ሪኣክሽን ካብተን ኣንስቲ ትረኽብሉ መንገዲ ምናልባት ካልእ መዓልቲ ክነግረኩም እየ። እዚኣ ግን ሓንቲ ጆክ ዘይኮነት ከውን ናይ ብሓቂ ዛንታ እያ። ናይ ሓደ ዓርክና ደዕለለኒ ዘኻኺራትኒ ኣብ ሓደ ቦታ እዩ። ከይዶም ገያሻይ ኮይኑ ከይዱ፣ ሕጂ ተፋትዮም ገዛ ንኺድ ገለ ተባሂሎም ገዛ ይርሑቕ ኢልዋ ገዛ ከይዱ። ሕጂ እቲ ኮሚታት ትሰርሕ መስለኒ፣ ከምቲ ድሓር ድበለኒ። ድሓር ኢሉ ኩሉ ነገር ድሉው ነይሩ፣ ኮንዶም ኣዳልያ ገለ መለ ገለ። ሽዑ ክፃወቱ ምስ ጀመሩ እሳ ኣብ መንጎ እቲ ዛንታ ክትነግር ጀሚራ፣ ዛንታ ክትነግር። ሕጂ እሱ ከዓ ምሳይ የላን ኢሉ እዩ ሓሲቡ። እንታይ እዚኣ ኣነ ዛንታ ነግራ፣ እሳ ከዓ ኣብ ካልእ ኢሉ እዩ ሓሲቡ። ለከሳ ከምዚ እቲ ጉዳይ እንዳተፃወቱ እንዳተፃወቱ መርድእ መርድእ ከድና ትብሎ። ሽዑ ኣነ እወይ ከመይ ኢና ንገብር ኢለ ክለማመድ ሲ በቃ ብዛዕባ እቲ መርድእ እንዳሓሰብኩ እንዳሓሰብኩ እንዳበልኩ ገለ ትብሎ። ድሓረይ በቃ ተለማሚድና ኣብቲ ገዛ ምስ ኣተና ደኣ ሽዑስ ትብሎ። ድሓረይ ከብላ እዋይ ልብና ቶክቶክ ኢላ፣ እውይ ልብና፣ እውይ ልብና፣ እውይ ዝፈራሕናዮ፣ እውይ ዝፈራሕናዮ፣ ኣብ መጨረሻ ደኣ ኣርዲእናዮ። ሽዑ ኸ ኡይ ኮይኑ ኢላቶ። ሕጂ እሱ ኣፋ ሒዝዋ። ድሓር ለከሳ ተፍሰሉ እዋን ወይ ትውዳእሉ እዋን እዩ ነይሩ። ድሓር ሰንቢዱ ተሲኡ ገለ እንታይ ደኣ ኮንኪ ኢልዋ። እንታይ ደኣ ኮንካ ኢላቶ። ሕጂ እተን ጎረብታ ደሓን ዲኹም ገለ ኢለና፣ ናይ መርድእ ዝነግሮ ዘለኹ ኢላተን። ኦኬ ኢለን ስቕ ኢለን ማለት እዩ። ድሓር እሱ ደንፂዎ እንታይ ደኣ ተበላሲ እሞ ከመይ ገይረ ደኣ፣ ከመይ ገይረ ደኣ በዚ ብዒተይ እቲ ዝኾነ ዘለኹስ ከመይ ገይረ ደኣ እሞ ከውፅእ ኢላቶ ንብለኩም። ስለዚ እዚ ናይ ሚስተር ንጎንጋ።